ሰላም፣ ከመይ ቀኒኹም ዝኸበርኩም ተኸታተልቲ ፈነወ ኤረ ቲቪ? ወትሩ ኣብ ሰዓት እዚ ብምትሕብባር ሚኒስትሪ ዜናን ሚኒስትሪ ጥዕናን ዝዳሎ መደብ ዶክተራት ኣብ ስቱድዮ ሒዝናልኩም ቀሪብና ኣለና። ናይ ሎሚ መደብ ዶክተራት ኣብ ስቱድዮ ሒዝዎ ቀሪቡ ዘሎ ዛዕባ ንሕማም ቲቢ ዝምልከት እዩ። ነዚ ሒዝናዮ ተበጊስና ዘለና ዛዕባ ሞያዊ ምኽርን ሓበሬታን ትህበና ድማ ሲስተር ህይወት ንጉሰ እያ። ሲስተር ህይወት ንጉሰ ኣብ ሚኒስትሪ ጥዕና ሓላፊት ምቁጽጻር ሕማም ቲቢ እያ። ናይ ሎሚ ዛዕባና ከምቲ ቅድም ኣቢለ ዝገለጽክዎ ንሕማም ቲቢ ዝምልከት እዩ ክኸውን። ሲስተር፣ ዕድሜና ኣኽቢርኪ ኣብ ስቱድዮና ብምርካብኪ ብሽም መሳርሕተይን ተኸታተልቲ ናይዚ መደብ እዝን የመስግነኪ። እንቋዕ ደሓን መጻኺ። እንቋዕ ደሓን ጸናሕኩም። ኣነ እውን የቐንየለይ። በዚ ኣጋጣሚ ከዓኒ ንኹሉ ኣመንቲ ምስልምናን ኣመንቲ ክርስትያንን እንቋዕ ኣብጽሓና ክብል ይፈቱ። የቐንየለይ። ጽቡቕ፣ የቐንየልና። ሕራይ፣ ብቐጥታ ናብቲ መደብና ክንኣቱ ኢና። ናይ ሎሚ ዛዕባና ሕማም ቲቢ እዩ ክኸውን። እስከ ከም መእተዊ ክኾነና፣ ሕማም ቲቢ እንታይ እዩ? እወ፣ ኩሉ ግዜ ከም ንዛረበሉ፣ ዳርጋ ኣብቲ ሕብረተሰብና እውን ኣጸቢቑ ከም ዝርድኦ፣ ሕማም ቲቢ ማለት ካብ ሰብ ናብ ሰብ ብምስትንፋስ፣ ብምስዓል፣ ብምዝራብ፣ ብምስትንፋስን ዝሓልፍ እዩ። ዳርጋ 80 ካብ ሚእቲ ንሳምቡእና ዘጥቅዕ እዩ። እቲ 20 ካብ ሚእቲ ኸኣ ካብ ሳምቡእ ወጻኢ ዘጥቅዕ ሕማም እዩ። ኩሉ ግዜ ከም ንገልጾ ከኣኒ፣ እዚ ሕማም እዚ ኣብቲ ሕብረተሰብና ከም ሓደ ናይ ጥዕና ጸገም ኮይኑ እዩ ዝረአ ዘሎ። ስለዚ ነዚታት ዝግበር ብድሆታትን ገለን ከኣ ብሓንሳብ ኮይንካ ዝስራሕ ስለ ዝኾነ፣ ኣቐዲሙ ተጀሚሩ ዘሎ ኩሉ ነዚ ሕማም እዚ ንምቁጽጻር ብዙሕ ጻዕርታት ይካየድ ከም ዘሎ እውን ምሕባሩ ጽቡቕ ይመስለኒ። ጽቡቕ። እስከ ሕማም ቲቢ መዓስ እዩ? መዓስን ከመይን እዩ ክኽሰት ዝኽእል? እወ። ሕማም ቲቢ ክኽሰት ዝኽእል እንታይ እዩ? መጀመርያ ነገር ዝኾነ ሰብ ተጻዋርነት፣ ንዝኾነ ዓይነት ሕማሙ ተጻዋርነት ናይ ሰውነቱ ናይ ምክልኻል ዓቕሚ እንተ ደኣ ኣንቆልቂሉ ብዝተፈላለዩ ምኽንያት ንዝኾነ ሕማም ተቓላዒ እዩ። ብዝያዳ ኸኣ ንሕማም ቲቢ ማለት እዩ። ስለዚ እቲ ጠንቅታት ነቲ ጥዕናኻ፣ ናይ ጥዕናዊ ኩነታትካ፣ ብኸመይ እቲ ውሑስ ዝኾነ ህይወት ከተካይድ ኣለካ፣ ካብ ዝኾነ ሕማማት ንምክልኻል ዝግበር ተበግሶ ብምልኡ ንቲቢ እውን መከላኸሊ እዩ ማለት እዩ። ስለዚ እዚ እቲ ቀንድን ኣገዳስን እንታይ እዩ? እቲ ካብ ሰብ ናብ ሰብ ብምስትንፋስ ብምስዓል ዝሓልፍ፣ ኣብ ሓደ ሕብረተሰብ፣ ኣብ እኩብ፣ ኣብ ሓደ ስድራ ቤታት እንተ ደኣ ሃልዩ ንብዙሕ ነገር ክልክም ስለ ዝኽእል፣ ዝያዳ እቲ ናይ ሳምቡእ 80 ካብ ሚእቲ ኣተኩሮ ዝግበረሉ እዩ። እቲ ካልእ ሕማማት ክንሪኦ እንድሕር ኮይና ከኣኒ ኣሎ ናይ ጽክታት፣ ናይ መዓናጡ፣ ናይ ገለ ብምሉኡ እዚታት ክንሪኦ ዘለና፣ ቀልጢፍካ ናብቲ ትካል ጥዕና እንተኸይድካ ብዝያዳ ካብቲ ናይ ሳምቡእ ሕማማት እውን ቀልጢፍካ ክሕከም ዝኽእል እዩ ማለት እዩ። ስለዚ እዞም ዓይነት እዚኣታቶም ምናልባት ሎሚ መንሽሮ፣ ተባዕታይ መንሽሮ፣ ተንስተይቲ መንሽሮ እንዳተባሃለ ዝግበር ምድንጓያታት ብሕብረተሰብ እዚ ነቲ ሕማም እንዳጋደዶ ይኸይድ ኣሎ። ሕጂ እኳ ኣብዚ እዋን እዚ እቲ ኣፍልጦ ሕብረተሰብ ብዝያዳ ጽቡቕ ስለ ዘሎ ኣብ ከምዚታት ዝሓሸ ኩነታት ንርከብ ኣለና። ብቅድሚ ሕጂ ዝነበረ ግን ከም ዝበልክዎ ተባዕታይ መንሽሮ፣ ተንስተይቲ መንሽሮ እንዳተባህለ ናይ ጽክታት፣ ናይ ካልእ፣ ናይ ካልእ፣ ናይ ካልእን ኣብ ባህላዊ ሕክምናታት ምድንጓያት ይፍጠር ስለ ዝነበረ ንምሕካሙ የጸግም ነይሩ። ኣብዚ እዋን ግን ኣብ ዝሓሸ ደረጃ ኣለና ማለት እዩ። ስለዚ እዚ ሕማም እዚ ኩላትና ነዚ ሕማም እዚ ንምግታእ ናይ ኩሉ ሰብ ሓላፍነት ስለ ዝኾነ እቲ ተጀሚሩ ዘሎ ስጋዕ ከማዊ በጺሑ ዘሎ ነዚ እውን ኩላትና ከነሕይሎ ዝግባኣና እዩ ማለት እዩ። ምስቲ ዘሎ ውፅኢታዊ ዝኾነ ተረኺቡ ዘሎ ንዑ ዓቂብና ዝያዳ እውን ክንንቀሳቐሰሉ ምስ እዋናዊ ዝኾነ ሓበሬታታት ጌርካ ዝያዳ ኩሉ ሰብ ክሳተፈሉ ዝግብኦ እዩ። ሓላፍነት ናይ ሚኒስትሪ ጥዕና ጥራሕ ዘይኮነስ ናይ ኩሉ እዩ ማለት እዩ። ጽቡቕ። እስከ ሲስተር፣ ምናልባት ሕማም ቲቢ ከምቲ ብተደጋጋሚ ዝተፈላለየ መደባት ንከታተሎ፣ ብሚኒስትሪ ጥዕና ብዝካየድ ጎስጓስ እውን ክንከላኸሎን ክሓውን ዝኽእል ሕማም እናተባህለ ብዙሕ ግዜ ንዝረበሉ እዩ። እንተኾነ ግን ዓመታዊ ከኣ ብሚልዮን ዝቑጸር ህዝቢ ክቕዘፍ ከኣ ብሕማም ቲቢ ክመውት ከኣ ኣብ ዜና ንከታተሎ ኢና። እስከ ክንከላኸሎ ንኽእል፣ ክሓዊ ይኽእል ንብል ኣለና። በዚ ከኣ እቲ ቁጽሪ ከኣ ብዙሕ ንሞት ይቃላዕ ከኣ ንብል ኣለና። ክልቲኡ በበይኑ ይኸውን እሞ እስከ ነዚ ከመይ እዩ? ናይ ብሓቂ እቲ ጸገም እንታይ እዩ? እዚ ሕማም እዚ ኣብቲ ሕብረተሰብ ናይ ጥዕና ጸገም ሕብረተሰብ ኮይኑ ይረአ እዩ። መጠነ ሞቱን ብሕልፊ ምስ ህላወ HIV እውን እቲ ዝዓበየ ጸገም ከም ዝነበረ ዝፍለጥ እዩ። ሕጂ እዚ ሕማም ቲቢ ክንከላኸሎ ንኽእል ኢና። ክንከላኸሎ ንኽእል እንዳኾነ ከሎ ግን እንታይ እዩ? ንኣብነት ብዓለም ደረጃ ክንሪኦ ከለና 1.5 ሚልዮን ኣብ ዓመት ይሞቱ። 1.5 ሚልዮን። ሚልዮን ኣብ ዓመት ይሞቱ ማለት እዩ። ኣብ ዓለም 400 ቢልዮን ዝኾኑ ከዓ መዓልታዊ ይሞቱ። 400 ሰባት መዓልታዊ። 4000። 4000 ንመዓልቲ። ኣብ መዓልቲ። ካብኣቶም 700 ቆልዑ እዮም። ሰለስተ ሰባት ኣብ 1 ደቂቕ ይመውቱ። ኣብ 10 ሰከንድ ከዓ ሰለስተ ብቲቢ ይሓሙ ማለት እዩ። ኣብ 2 ደቂቕ ሓደ ቆልዓ ይመውት። ሕጂ እቲ ናይ ዓለም ለኸ ዝግበር ዘሎ ኩነታት፣ እቲ ተበግሶ ንቲቢ ዝወሃብ ኣቓልቦ፣ ዋላ እኳ ከምተን ናይ ካልኦት ኣይኹን እምበር፣ ብመጠኑ ኣተኩሮ ይግበረሉ እዩ። ግን ብዝያዳ ሓይሉ ክኸይድ ስለ ዘለዎ ጻዕርታት እናተኻየደ እዩ። ካብቲ ዝነበረ ሕጂ እቲ ዝሓሸ ደረጃ ከም ዘሎ ኩላና ከም ንፈልጦ ሓቂ እዩ። እቲ ቀንድን ኣገዳስን ግን ሕማም ቲቢ ከቃልዑ ዝኽእሉ ባህርያት ኣብ ቲቢ ኢና ክንከላኸል ንኽእል። ከም ዝፍለጥ ሕማም ቲቢ ኣብ ሃገርና ናይ ብሓቂ ዕድለኛታት ኢና፣ ብኤችኣይቪ ዝመጽእ ኣይኮነን። ከምተን ካልኦት ሃገራት ንኣብነት ሕማም ኤችኣይቪ ኣብ ትተሓተ ደረጃኡ ስለ ዘሎ ንሕማም ቲቢ ከይቃልዑ ዓቢ ኣበርክቶ እዩ ማለት እዩ። ስለዚ ናይ ሕማም ኤችኣይቪ ትሕቲ 1% ስለ ዝኾነ ሕማም ቲቢ ከጋድዱ ዝኽእሉ ባህርያት የብልና። እቲ ቀንዲ ግን ንሕና ክነተኩረሉ ዝግባኣና እንታይ እዩ? ሕማም ቲቢ ብምንታይ እዩ ዝመጽእ እንድሕር ኢልና፣ ብማሕበራዊ ህይወት፣ ጻዕቂ ምትእኽኻብ፣ ድኽነት፣ ኣየር ዘይኣትዎ ቦታታት፣ መግብን ኣመጋግባናን፣ ቀራብነት ምስ ቲቢ ዝሓሙ፣ ዘይፈልሐ ጸባ ምስ ንሰቲ፣ ጽሬቱ ዘይተሓለወ ናይ ጸባ ካብቲ ምስ ንሰቲ፣ ከምዚታት ዝኣመሰሉ እዩ። እቲ ኣነባብሮና እዩ እቲ ቀንዲ ነገር፣ እቲ ህይወትና ንቲቢ ዘቃልዓና ዘሎ። እቲ ማሕበራዊ ህይወት። እቲ ማሕበራዊ ህይወት እዩ። እቲ ካልእ ከኣ እንታይ? ሕዱር ሕማማት። ንኣብነት ምስ ሕዱር ሕማማት ከም ኤችኣይቪ እንድሕር ርኢኻ፣ ከም ሕማም ሽኮርያ እንድሕር ርኢና፣ ምትካኽ ሽጋራ፣ መስተ፣ ዓቕሚ መከላኸሊ ሰብነትና ብተፈላለየ እንተ ደኣ ኣንቆልቂሉ፣ ነዚታት ተቓላዕቲ ንኸውን ማለት እዩ። ስለዚ እቲ ዕድል፣ እቲ ሕማም፣ እቲ ህዋስ ናይ ቲቢ ኸኣ ነዚ ዕድል ተጠቒሙ ኸኣ ሕማም ክኽሰት ይኽእል እዩ ማለት እዩ። ስለዚ እቲ ቀንዲ ንኸነተኩረሉ ዝግብኣና ሕጂ ኣብቲ ማሕበራዊ ህይወት ናህና ኣካይዳና ከመይ እዩ? ኣተሓሕዛና፣ ኣነባብራና፣ ኣመጋግባና፣ ነዚታት እዩ ዝያዳ ታሽሞ። ከም ዝፍለጥ ኩሉ ግዜ እንታይ እዩ ዝበሃል? ሕማም ቲቢ ሕማም ድኻታት እያ ኢልካ እዩ ዝዝረብ። ስለምንታይ? ድኻ ኮይኑ ወይ ከኣ ስታሽም ኮይኑ ዘይኮነስ ዓቕምን ትሕዝቶን ዝምገብ ስለ ዘየለ፣ ዓቕሚ ስለ ዘየለ እምበር ብኻልእ ምኽንያታት ኣይኮነን ማለት እዩ። ስለዚ ንሕና እቲ ቀንዲ ከነተኩረሉ ዝግብኣና ኣብዞም ረቋሒታት እዚኣቶም እዮም። ንኣብነት ሕጂ ብሃይማኖታዊ፣ ብብሄር፣ ብስራሕ፣ ብትምህርቲ፣ ንኣብነት እንታይ ኣሎ? ኣብ ሓደ ሃይማኖታዊ እምነታት ምናልባት ነዚ ናብ ካልእ ብእምነቶም ናብ ካልእ እዚ ብክስታይ ቀሊሉ ክሓዊ ይኽእል እዩ። በቲ እምነቶም ናብቲ ትካል ጥዕና ናይ ምኻድ ባህሪ ኣይክህልዎምን እዩ ማለት እዩ። ስለዚ ኣብ ከምዚታት ኩሉ ግዜ ከነተኩረሉ ዝግብኣና ነገር ስለ ዘሎ ነዚታት ኢና ከነሕይሎ ንኽእል ማለት እዩ። ጽቡቕ። ኩነታት ቲቢ ኣብ ሃገርና ሲስተር፣ ከመይ እዩ ዘሎ ሕጂ? ኩነታት ቲቢ ብሃገርና ክንሪኦ እንድሕር ኮይና፣ ከም ንኣብነት ክስታይ እንድሕር ትሪኣ ኣለኻ ኮይንካ፣ እናተሓተ እዩ ዝኸይድ ዘሎ። ንኣብነት እዚስ እናተሓተ ይኸይድ ኣሎ ንብል ኣለና። እናተሓተ ይኸይድ ኣሎ ማለት ግን ኩሉ ግዜ ከም ንዛረበሉ ማለት እዩ። እንጽበዮም ብዙሓት ዝተረፉና ኣለዉ ማለት እዩ። እቲ ኣተኩሮና ኸኣ ኣብቶም ዝመጹና ናይ ብሓቂ ጽቡቕ ጌርካ ናይ ምሕካም ተኽእሎ፣ ናይ ምሕካም፣ ናይ ምህዋስ፣ ናይ ምክትታል ስጋዕ ዓዳዊ ደረጃ ስለ ዘሎ ጽቡቕ ዝኾነ ውጽኢታዊ እዩ። እቲ ቀንዲ ዘገድሰና ግን እንታይ፣ እቶም ዘይመጹ ገና ክበጹ እንጽበዮም ስለ ዘይመጹ፣ እዚ ነቲ ኣንቆልቂሉ ኣሎ ወይ ከኣ ትሒቱ ኣሎ ማለት ነቶም ዘይመጹ ገና ኣብቲ ውሽጢ ሕብረተሰብ ኮይኖም ንሰብ ክልብዱ ዝኽእሉ ንዓኣቶም ናይ ምምጻእ እቲ ቀንዲ ስራሕ ኣብኡ ዘተኮረ ይኸውን ማለት እዩ። ዋላ እኳ እንዳተሓተ ይኸይድ እምበር፣ እቶም ሕማም ቲቢ ሓሚሞም ከኣ ኣብ ገዛ ኮፍ ዝብሉ ኣለዉ። ከኣ ኣለዉ። ከም ትጽቢት ማለት እዩ። ከምቲ ትጽቢት ዝግበረሉ ሓደ ሕማም ክኽሰተሉ ዝኽእል ግምታዊ ዝኾነ ብውድብ ዓለም ጥዕና ዝወሃበና ነገር ኣሎ። ስለዚ እዚታት ስለ ዘሎ ኣብኡ ኣተኲርካ ክትሰርሕ ስለ ዘለካ፣ ተሳተፎ ሕብረተሰብ ብዝያዳ ፈሊጡ ነዚ እቲ ምንቁልቋሉ ዘይኮነሲ እቶም ዝተረፉና እንታይ ኮይኖም እዮም ዘይመጹ? ኣበይ ከ እዮም ዘለዉ? በየናይ ኣገባብ ከ ከነምጽኦም ንኽእል ኢልና ክንዛረብ ክንክእል ኣለና። ብዓቢኡ እቲ ሚኒስትሪ ጥዕና ሒዝዎ ዘሎ ኣገባባት እውን ነዚ ይምልከት ማለት እዩ። እንታይ እዩ ጽቡቕ ነገር ኣብ ሃገርና እንታይ እዩ? እቶም ዝመጹና ጀሚሮም ንኽውድኡ እቲ ውጽኢት ናይ መጠን ሕውየት ስትላታ እታ ናይ መጠን ሕውየት ናይ ብሓቂ ልዕሊ እቲ ናይ ዓለም መለክዒ ልዕሊኡ ከይድና ኣለና። እቶም ድመፁ ይሓውዮም ቀልጢፎም። ይሓውዮም። ተኸታቲልካ ስጋዕ መጨረሻ ሓደ እውን ይኹን ስጋዕ መጨረሻ ኣሽሙ ክትገብሮ ትኽእል ኢኻ ማለት እዩ። ኣብዚ ፅቡቕ ዝኾነ ክስታይ ኣለና። እቲ ቀንዲ ነገር እንታይ እዩ? ኣብታ ናይ መጀመርያ ዝመፁኻ መድሃኒቶም ከየቋረፁ ወዲኦም ሓዊኻ ስጋዕ ዝበሃሉ ክንሕክሞም ይግብኣና። ከምኡ እንተዘይኮይኑ ግን ናበይ ኢና? ናብቲ ዝኸፍአ ወይ ከዓ ናብቲ ዝሓየለ ካልኣይ ደረጃ መድሃኒት ንኸይንሰጋገር፣ ኣብ ሃገርና እውን እዚ ሕማም እዚ ንኸይስዕረር እቲ ርብርብ ዝግበር ዘሎ ዓብዪ ረቋሒ እዩ ማለት እዩ። ስለዚ እቲ መጠነ ሕውየት እንዳዓበየ ተኸደ እኳ ፅቡቅ እንተኾነ ገና እንታሽሙና ኣብቶም ዘይመፁ ብገና ክርከቡ ኣለዎም ኣብቲ ሕብረተሰብ ንብሎ ስለ ዝኾነ ኣብዚታት ኢና ከነብል ማለት እዩ። እዋ፣ ስለዚ እንታይ ኢና እዋ። ስለዚ እቶም ክንኣብነት ሕጂ ኣብ መርሓኑ ዝድቅሱ ከምዚ ዝብሉ ብዙሕ ኢኻ ክስታይ ትገብር። ኣብ መርሓኑ ዝድቅስሉ ዘለዉ ምኽንያት ንነዊሕ ግዜ ካብ ስድሮኦም፣ ካብ ቤተሰቦም፣ ካብ ስራሖም ተሰናኺሎም ኣብኡ ን6 ወርሒ ንዓመት ንገሊኦም ዝፀንሑ። መፂእካ መጀመርያ መድሃኒትካ ኮታስ ዝኾነ ዓይነት ዘይንቡር ተርእዮ ተራእዩ ቀልጢፍካ ናብቲ ትካል ጥዕና ከይድካ ኣነፂርካ ተሓኪምካ ካብዚ ሕማም እዚ ነፃ ክትከውን ትኽእል ኢኻ። እንድሕር ቀልጢፍካ ናብቲ ትካል ጥዕና እቲ ዘሎ ፀጋ ናይ ከባቢኻ ትጥቀም እንድሕር ኮንካ ወላ ሓንቲ ፀገም የብሉ። እቲ ፀገም እንታይ እዩ? ትብልዮ ዘለኺ ምኻድ ኣየድልየካን። ኣይነድልን እዩ። ሕጂ እቲ ቀንድን ኣገዳስን ዝኾነ ዝሰዓለ ዝኾነ ዘይንቡር ተርእዮ ምስ ዝህሉ ናብ ትካል ጥዕና ምኻድ እዩ። መፂኦም ተነፂሩሎም ከዓ እንታይ ክሓው ይኽእሉ እዮም። ከምዚ ምስ ዘይከውን ግን ናብዛ ተፃዋርነት ዘጥረዩ ክንሰግር ኢና ማለት እዩ። ከምዚ ዓይነት ተኮይኑ ከዓ ከምቲ ዝበልናዮ እንታይ ካብ ገዝኦም፣ ካብ ቤተሰቦም፣ ካብ ስራሖም ተፈልዮም ካብቲ ህይወቶም ክኣልሉ ዝኽእሉ ዝነበረ ደረጃ ይጎሳቆሉ ኣለዉ ማለት እዩ። ስለዚ እዚ ንኸይከውን እዩ ኣብቲ ናይ መጀመርያ እቲ ሕብረተሰብ ክገብሮ ዝግባእ ክገብሮ ኣለዎ ኢልና ንጉስጉስ ማለት እዩ። እስከ እንታይ እዩ ክገብር ዘለዎ ሕብረተሰብ? ሲስተር፣ ምናልባት ዓንቶይ ጥቕስ ኣቢልክዮ ነርኪ። ተኣሃዝ ብደረጃ ዓለም 1.5 ሚልዮን ዓመታዊ ሞት ኣሎ። በብነፍሲ ወከፍ ደቃይቕ ጌርክ እውን ኣቕሪብክዮ ፀኒሕኺ። ክንፍውሶ ንኽእል ኢና ከዓ ንብል ኣለና። ስለዚ ኣብቲ ሃገርና ዘሎ ነገር ከዓ ማሕበራዊ ህይወት እንተዘይኮይኑ ብሕማም HIV ብካልእ ካልእ ድመፅእ ሕማም TB ከም ዘይኮነ ከዓ ረዲእክና እሞ፣ ስለዚ እንታይ ኢና ክንገብር ዝግባኣና ንሕና ከም ሕብረተሰብ? ሕብረተሰብ፣ እቲ ውልቀ ሰብ ሕማም TB ኣብ ምግታእ ክፃወቶ ዘሎ ተራ እንታይ እዩ? እወ፣ እቲ ከምቲ ክብሎ ዝፀናሕኩ እንድዩ። እቲ ቀንድን ኣገደስን ንዝኾነ ዘይንቡር ተርእዮ፣ ንኣብነት ሕጂ ብሰዓል ንዛረብ ኣለና፣ ሕማም ዓባይ ሰዓል ንዛረብ ኣለና። ዝኾነ ሰዓል እንተ ደኣ ሃልዩ ቀልጢፍካ ናብቲ ትካል ጥዕና ምኻድ እዩ። ኣብቲ ትካል ጥዕና እንድሕር ከይድካ ኣብኡ ተመርሚርካ ኣነፂርካ መድሃኒትካ ወሲድካ ምሕዋይ፣ መጠነ ምሕዋይ ምርግጋፅ ማለት እዩ። እዚኣ ንምትግባር ከዓ ሚኒስትሪ ጥዕና ናይ ባዕሉ ዝኾነ ኣካይዳ ይሰርሕ ኣሎ ማለት እዩ። ኔክስት ክትሪኣ ትኽእል ኢኻ። ሕጂ ካብ ላዕሊ ጀሚርካ ስጋዕ ታሕቲ ተሳትፎ ሕብረተሰብ ዘለዎ ስጋዕ ታሕቲ ደረጃ እቲ መዋቕር ናይ ጥዕና ካብ ላዕሊ ጀሚርካ ስጋዕ ታሕቲ፣ ካብ ታሕቲ ካብ ዓዳዊ ደረጃ ነዚ ሕማም እዚ ዝከላኸሉን ዝከላኸላን መድሃኒት ኣብ ገዛ ዘውሕጡ ዝኾነ ዓይነት ፀገም ኣንቲ ሕጂ ካብዚ እንድሕር ርኢናዮ ካብዚኣ ማእከል ኣብቲ ሚኒስትሪ ጥዕና ማለት እዩ። እዚአን ሽዱሽቲአን ዞባታት ከዓኒ ነዚ ዝሰርሓ ኣለዋ ማለት እዩ። ወከልቲ ኣለዎ። ኣብ ዞባ ኣለዉ፣ ኣብ ትካላት ጥዕና፣ ኣብ መደበራት ጥዕና ኣለዉ፣ ኣብ ህዝባዊ ጥዕና ከዓኒ ብህዝቢ ዝካየድ ከዓ ኣብዚ ኣሎ ማለት እዩ። ሕጂ እዚ መዋቕር እዚ ስለ ዘሎ ተተሓሒዙ ነቲ ሕማም ነቲ ሓደ እውን ድመፀ ከመይ ጌርና ከም ንቆፃፀሮ ኣብቲ ባይታ ሰሪፅዎ ዘሎ ነዚ ኔክስት ንሪኦ ኢና። ነዚታት ሕጂ ኣብቲ ከባቢ እውን ነዚ ከነፅር ዝኽእል መሳርሒታት ኣቕሪቡ እቲ ዝከኣል ነገር ይግበር ኣሎ ማለት እዩ። ስለዚ እቲ ናይ ላቦራቶሪ ብዝሓሸ ደረጃ ተዓጢቑ ኣሎ። ስለዚ እንታይ እዩ እቲ ቀንዲ ክግበር ዘሎ? እዚ ዕጥቂ እዚ ክጥቀመሉ ክእል፣ እዚ ፀጋ እዚ ካብቲ ከባቢኡ ትካል ጥዕና ክጥቀመሉ ክኽእል ኣለዎ። ነዚኣ እዩ ኩሉ ሰብ ክጉስጉስ ዘለዎ። ስለዚ ስጋዕ ጥዕናዊ ዓዲ ገዝኦም ገዛኻ ከይድካ ንኣብነት ኣብ ገዛ ከይዶም ዘውሕጡን ዘውሕጣን 30 ካብ ሚእቲ ካብቲ መጠነ ሕውየት ብኣኣቶም ወይ ከዓ ብኣኣተን ተሰርሐ እዩ። ስለዚ ካብዚ 4 ፐርሰንት ዝኸውን ከዓ ሕማም ቲቢ ካብቲ ሓፈሻዊ ቲቢ ኣለውና ዝበልናዮም 4 ሚእታዊት ናቱ ብቶም ኣሳለጥቲ ድመፀ እዩ። ስለዚ እቲ ተበግሶ ዘሎ ስጋዕ ታሕቲ ስጋዕ ዓዳዊ ደረጃ ነዚ ምሕያል እዩ። እቲ ድፈልጥ ንደይፈልጥ ክሕብሕብ ከሎ እዩ ማለት እዩ። ስለዚ እዚ እንተ ደኣ ኮይኑ እቲ ክግበር ዘለዎ ነገራት ይግበር ኣሎ ማለት እዩ። ስለዚ ኩሉ ግዜ እንታይ እዩ እቲ ዘድሊ? ዓንተ እውን ክገልፆ ፀኒሐ ነይረ። ኩሉ ግዜ ብውድብ ዓለም ጥዕና፣ ዓለማዊ ውድብ ጥዕና፣ ዓለማዊ ውድብ ጥዕና ድህበካ ግምታዊ ዝኾነ ክህበካ ዝኽእል እቲ ዘሎ ዝኾነ ዓይነት ሓደ መፅናዕቲ ክግበር ከሎ እቲ ዝመፅእ ለውጥታት ኩሉ ግዜ እንታይ እዩ? ብኣኣቶም ተቢልና ኢና ንኸይድ ማለት ተሓጋጊዝካ ምስ ዓለማት ተሻሪኽካ ኢኻ ትኸይድ። ስለዚ ከምቲ ዓንተበይ ዝበልክዎ ኣብ ኩሉ እቲ ዝመፀና 90 ካብ ሚእታዊ ንብሎ ዘለና ኩሎም እንድሕር መፂኦም ንኽሓውዩ መድሃኒት ንኽጅምረሎም ፀገም የለን። ነፃ ዝኾነ መድሃኒት ብነፃ ተነፂሩሎም ነፃ መድሃኒት ይወስዱ እዮም። ኣብዚ 100 ካብ 100 ፀገም የብልና። ኣብዚ እውን መጠን ሕውየት ንምርግጋፅ ከዓ ፀገም የብልናን። እቲ ፀገም ኣብዚ እዩ። ኣብዚ እንታይ እዩ ዝኸውን ዘሎ? ዘይመፁና ዝተርፉና ኣለዉ፣ ኣብቲ ሕብረተሰብ ኣለዉ። እናሰዓሉ ብዕድመ ድዩ ብራሕቂ ድዩ ብዘይምፍላጥ ድዩ በተን ዓንተወይ ዝበልናየን ምናልባት ትሕዝቶ ኮይኑ ክመፁ ናብቲ ትካል ጥዕና ክመፁ ዘይክእሉ እንድሕር ኮይኑ እዚታት ክኽሰት ይኽእል እዩ። ስለዚ ነዚ ኢና ንረባረብ ዘለና። ነዚ እቶም ዝጠፍኡና ኣብ ምርካብ ዝግበር ዘሎ መስርሕ ናይ ብሓቂ ብዝያዳ እቲ ሚኒስትሪ ጥዕና ብሃገር ደረጃ ክንሪኦ ከለና እውን እቲ ኣበርክቶ ብቐሊሉ ዝረአ ኣይኮነን። ስለዚ ካብኡ ሓሊፍና እንድሕር ኮይና እንታይ ዝበሃል ኣሎ? ቲቢ ክጠፍእ ኣለዎ፣ ብ 2035 ካብ 30 እስካብ 65 ክጠፍእ ኣለዎ ንዝብል እዚ ሕማም እዚ ናይ ጥዕና ፀገም ናይቲ ሕብረተሰብ ኮይኑ ክቕፅል የብሉን እያ ደላ። እዚ ዝወሃብ ዘሎ ከዓኒ ብምንታይ ከመይ? ንኣብነት እዚ እንድሕር ንርኢ ኣለና 17 ዝኾኑ ኣለዉ። እንታይ ማለት እዩ? ተሓባቢርካ እምበር ብሕብረት ብውህደት ብኣበርክቶ ናይ ነፍሲ ወከፍ ሚኒስትሪ ድዩ ማሕበራት ድየን ሃገራት ድየን ገለ ድዩ ገለ ተወሃሂድካ ዝግበር ነገር እዩ። ንኣብነት ንምጥቃስ ሚኒስትሪ ትምህርቲ ገና ካብ መበገሲ ኣትሒዙ ብዛዕባ ጥዕናዊ ፀገማት ክኽሰት ዝኽእል ነገራት እንተ ደኣ ትምህርቲ ሂቡ እቲ ሕብረት እቲ እንታይ ዝኸውን ዶ እናዓበየ ምስ ከደ እቲ ሕብረተሰብ እቲ ኣፍልጡ ዓብዪ ይኸውን ኣሎ ማለት እዩ። ሚኒስትሪ ሕርሻ ባዕሉ እቲ ሓደ ሓረስታይ ምህርቱ ናይ ገዛእ ርእሱ ምህርቲ ነቲ ገዝኡን ንስድርኡን ኮይኑ ክበልዕ ክሰቲ ክከላኸል ዘለዎ ምህርቱ ኣኻዕቢቱ ሸይጡ ለዊጡ ህይወቱ ክመርሕ እንድሕር ክኢሉ እቲ ኣበርክቶ ደላይ ሚኒስትሪ ሕርሻ ንውሑስ ሕብረተሰብ ከዓ ኣገዳሲ እዩ ማለት እዩ። ስለዚ ብትምህርቲ ምፅእ፣ ብፅሬት ምፅእ፣ ብኩሉ ዓይነት ናይዚኦም ብምሉኡ መሻርክቲ ተሳትፎ እዩ ነዚ ሕማም እዚ ክጠፍእ ኣለዎ ንብሎ ዘለና። ስለዚ ሲ በዚ ኣገባብ እዚ ኢና ክንከይድ ንኽእል ማለት እዩ። ስለዚ በይንና ንሰርሖ ነገር የለን። ኣብቲ ውሽጢ ሚኒስትሪ ጥዕና ከዓ ኩለን ኣሃዱታት ብጥርኑፍ ኢና ንስራሕ ማለት እዩ። ሓንቲ ክፋል በይና ትኸዶ ምኽንያት የለ፣ ተሓባቢሩ ዝኸይድ ስለ ዝኾነ እዩ። ንኣብነት ንምጥቃስ ሓላፍነት ኩሉ ውሑስ ሕብረተሰብ ንምርግጋፅ እዩ። ናይ ኩሉ ሕጂ ውሑስ ሕብረተሰብ ከመይ ማለት እዩ እንድሕር ንብል ኣለና፣ ጥዑያት ዜጋታት መሰረት ብምግባር ማለት እዩ። እንታይ ማለት እዩ? ሕጂ ምስ ኩሉ መሻርክቲ ተወሃሂድካ ውሑስ ዝኾነ ሕብረተሰብ፣ ንኣብነት ጥዑይ ዜጋ ከነፍሪ ክንክእል ኣለና። ዝርዳእ፣ ዝሓስብ፣ ትሓስብ፣ ኩሉ ነገር ዘቃልዓን ዘየቃልዖን ካልእን ክፈልጡ ዝኽእሉ ዜጋታት ከነፍሪ ክንክእል ኣለና ኢና። ሕጂ ጥዑይ ዜጋ ማለት ንኣብነት ሓደ ጥዑይ ዜጋ ጥዑይ እንድሕር ኮይኑ ከም ወዲ ተባዕታይ እንድሕር ከ ካብ ወልፍታት፣ ካብ ሽጋራ፣ ካብ ትምባኾ፣ ካብ ገለ ካብ ገለ፣ ካብ ኩሉ ፀረ ተኣሽሙ ዝኾነ ነገራት ውሑስ ዝኾነ ዜጋ እንተኾይኑ፣ እታ ጓል ኣንስተይቲ እውን ከምኡ ጥዒት ዜጋ እንተ ደኣ ኮይና፣ ሓንቲ ጥዒትን እኽልትን ኣደ እንድሕር በቂዓ፣ ጥንሲ፣ ጥዑይ ጥንሲ፣ ጥዑይ ሕርሲ፣ ጥዑይ ቆልዓ፣ ጥዑይ ዜጋ ውለድ ማለት እዩ። ስለዚ እቲ ኣበርክቶ ናይ ኩለን ኣሃዱታት በዚታት ናይ ኣሃዱታት ናብቲ ውሽጢ ጥራሕ ክንብል ከለና ምስ ኩሉ መሻርክትታት ከምቲ ዓንተይ ዝበልክዎ ግን ነዚ ጥዑይ ዝኾነ ውሑስ ሕብረተሰብ ንምርግጋፅ ዝኽየድ ዘሎ ርብርብ ብቐሊሉ ዝረአ ኣይኮነን። ስለዚ ውሑስ ሕብረተሰብ ንምርግጋፅ ከዓ ካብ ሕማም ቲቢ ነፃ ምግባር ማለት እዩ። ስለዚ ብኩሉ መዳያቱ በቲ ዓቕሙ እንተ ደኣ ውሑስ ኮይኑ እንታይ እዩ? ካብ ሕማማት ንሕና ነቲ ብዛዕባ ቲቢ ንዛረብ ስለ ዘለና ኢና እምበር ካብ ኩሉ ሕማማት እውን ነፃ ኮይኑ ድልዱል ዝኾነ ውሑስ ዝኾነ ሕብረተሰብ ይህሉ እዩ ማለት እዩ። ስለዚ ነዚታት ብዝያዳ ነተክረሉ ነገር እንታይ እዩ? ኣብዚ እዋናዊ መነፀሪ፣ ንኣብነት ሕጂ ካብ ጫፍ ናብ ጫፍ ራሕቂ ዘለዎም ቦታታት ገለታት እንድሕር ኣልዩ ኮይኑ ናብቲ እዋናዊ ዝኾነ ኣገዳሲ መነፀሪታት ንክበፅሕ ሽግር ክህሉ ይኽእል ስለ ዝኾነ ሕጂ ዝኾነ ሰብ ኣብ ታሕቲ ዝኾነ ዓኽቲ ኣምፂኡ ከነፅር ክኽእል እዩ። ምክንያቱ እቲ መስርሕ ወይ ከዓ እቲ ቅርፅና ዓዳዊ ስጋዕ ዓዳዊ ስለ ዘሎ ክሳብ ታሕቲ ደረጃ ወሪዱ ስለ ዘሎ ካብቲ ታሕቲ ስጋዕ ላዕሊ ኣብቲ መነፀር ብፂሕካ ከመይ ጌርካ ኣነፂርካ መድሃኒቱ ኣብ ገዝኡ ከም ዝወስዶ ምግባር እያ ማለት እዩ። እቲ ቀንዲ ሕጂ ነተክረሉ እሱ ጥራሕ ደይኮነ፣ ዝኾነ ዝሓመመ ሰብ ምስኡ ዝነብሩ ቀራብነት ኣብ ሓደ ኣብ ቤት ትምህርቲ ድዩ፣ ኣብ ተሃድሶታት ድዩ፣ ኣብ ሓዳሪ ቤት ትምህርትታት፣ ኣብ ገለ ኩሉ ግዜ እዚ ሕማም እዚ ኣብ እኩብ ብሓንሳብ ዝነብሩ እንድሕር ኮይኑ ንብዙሓት ክልብስ ስለ ዝኽእል፣ ሓደ ሰብ ሓደ ዘይተሓከመ ወይ ከዓ ተመርሚሩ ዘይተሓከመ ኣብ ዓመት ካብ 10 እስካብ 15 ሰባት ክልብድ ይኽእል እዩ። ኣብ ዓመት? ኣብ ዓመት። ስለዚ ኣብ እኩብ ቦታታት ከም ዝበልክዎ ኣብ ማሕበራዊ ምትእኽኻብ ዘለዎ ቦርዲንግ፣ what you call እዚ ኣሕዳሪ ዝኾነ ኣሕዳሪ ቤት ትምህርትታት፣ ተሃድሶታትን ካልእን ሕጂ ኣተኩሮ ኢኻ ትገብረሉ። ዝያዳ ከድካ ክህልዉ ዝኽእሉ ዝኾነ ዜጋ ካብቲ ቦታ ወፂኡ ፅባሕ ንግሆ እውን ካልእ ኣብ ፍርያም ዝኾነ ክስታይ ክኣቱ ስለ ዘለዎ ነዚታት ኩሉ ግዜ ነድህበሉ እዩ ማለት እዩ። ስለዚ እቲ ጥዑይ ዜጋ ከፍሪ እንተ ደኣ ኮይኑሲ እንታይ እዩ እቲ ዘሎ ዕድላት እውን እቲ ዝርግሐ ዝያዳ ክሕይል ከም ዘለዎ እዩ እቲ ታሽሙ ዝብሎ ማለት እዩ። ፅቡቅ። ስለዚ እቶም ምስቲ ዝሓመመ ተነፂሩሎም ቲቢ ምዃኖም ዝተፈልጠ እቲ ምስኡ ዝነብር ሰብ፣ ዝነብሩ ሰባት ወይ ትነብራ ሰባት እታ ስድራ ቤት ክትሕከም ኣለዋ። ብሙሉኣ እታ ሕብረት፣ እታ ስድራ ቤት። እወ። እሳ ድያ ንኣብነት ኣብ ቤት ትምህርቲ ተኮይኑ፣ ኣብ ተሃድሶታት እንድሕር ኮይኑ፣ ሓደ ሰብ እንተልዩ እቲ ሓደ ሰብ ምስኡ ቀራብነት ዘለዎም እውን ናብቲ ዝግብኦ መርመራ ጌርካ ካብዚ ሕማም እዚ ነፃ ክኸውን ከም ዘለዎ ትገብር ማለት እዩ። እንተ ደኣ ነፃ ኮይኑ ከዓ መከላኸሊ ክወስድ። ቅድሚ ሕጂ እንታይ እዩ ነይሩ? ኣብ ናይ ቆልዑ ጥራሕ ኢና ነተክር ነይርና። ሕጂ ግን እንተላይ ዓበይቲ እውን ሓደ ዝሓመመ ብቲቢ ዝተለኽፈ ናይ ሳንቡእ ሕማም ምዃኑ ምስ ተረጋገፀ መከላኸሊ ክወስድ ክኽእል ኣለዎ። ስለዚ እዚ ኣብ እዋኑ ተጀሚሩ ኣሎ። እዚ ተጀሚርዎ ዘሎ ከዓ ክሕይሉ ብኡ ክንቅፅል ኢና ንብል። ስለዚ እቲ ቀንዲ ኣገዳሲ እንታይ እዩ? እቲ መጠነ ሕውየት፣ እቲ መጠነ ሕውየት ከነረጋግፅ። ሓደ እቶም ጠፊኦም ዘለዉ ክንረክብ ኣብ ኩሉ ፅፍሕታት ኣበይ ከም ዘለዉ፣ ኣብ ራሕቂ ቦታታት ኢልና፣ ኣብ HIV ኢልና፣ ኣብ ሕማም ሽኮር ዘለዎም ንብል ኣለና። ከምኡ መግብን ኣመጋግባን ዘይብሎም ትሑት መነባብሮ ዘለዉ ኣብ ከምኡታት ከይድካ ዝያዳ ፍተሻታት ክትገብር እውን እቲ ሓደ እዩ ማለት እዩ። ስለዚ ኣብ ዝኾነ ንዝመፀ ኣብ OPD ማለት ኣብ ንክሕከም ኢሉ ንዝመፀ እውን እዚ ዓይነት ናይ ቲቢ ከይህልዎ ክስታይ ምግባር ማለት እዩ፣ ምክትታል ምግባር ኩሉ ግዜ ከይህልዎ ጥርጣረታት ኣሕዲርካ ሓቲትካ ከይከውን ምልክታት ሂብካ ዝግባእ ትምህርቲ ሂብካ ክትሰዶ ክትክእል ኣለካ ማለት እዩ። ስለዚ እቲ ቀንዲ ነዚታት ክወሃሃድ ዝኽእል ከዓ እቲ ፅፍሕና እዩ። ንሱ እዩ ክሕግዘካ ዝኽእል። ስለዚ እቲ ውህደት ናይቲ ሕብረተሰብ ምስ ትካላት ጥዕና ዝያዳ ጠንኪሩ ክኸይድ ነዚ ዘሎ ኣተኣላልያ ከዓኒ ዓቢ ኣበርክቶ ኣለዎ ማለት እዩ። ስለዚ ኣብ ከምዚታት ኢኻ ዝያዳ ሕጂ እቲ ቀዳምነት ሂብና ንሰርሓሉ ዘለና እዚታት እዩ ማለት እዩ። ስለዚ ሓደ ዘይረክብ ናብቲ ምዕቡል ዝኾነ መነፀሪ ዘለዎ እንድሕር ክበፅሕ ዘይክኢሉ ብኸመይ ኢና ክነብፅሖ ንኽእል? ዓኽትኡ ምፂእና ክንምርምር። እታ ተኽእሎና ናብ ነፍሲ ወከፍ ትካል ጥዕና እቲ መነፀሪ ከተውርዶ ንመፃኢ እግዚኣብሔር ኣምላኽ እንድሕር ፈቒድዎ ናብ ነፍሲ ወከፍ ከተብፅሖ ትደሊ ኢኻ። ግን ኣይኮነን ከዓ ብዘለካ፣ በቲ ዘለካ ዓቕሚ ክትከይድ ተኮይንካ እቲ ኣብ ታሕቲ ሓሚሙ ዘሎ ዓኽቲ ኣምፂኻ ኣመርሚርካ ኣብ ገዝኡ ከመይ ጌርካ ትሕክሞ፣ እዚታት እዩ እንታይ ሽሙ ክንገብሮ ዝድለ ዘሎ ማለት እዩ። ፅቡቅ። እስከ ሲስተር፣ ምናልባት ምስ ግዜና ምእንታን ተኣሽሙ ክንገብር ንተኸታተልትና ገለ ዕድል ክንህብ እሞ ክንቅፅል ኢና መደብና። ዝኸበርኩም ተኸታተልቲ፣ ብልሙዳት ቁፅርታት ቴሌፎንና 12 24 74፣ 12 24 54፣ ክደግመልኩም እየ፣ 12 24 74፣ 12 24 54 ደው ኢልኩም ንሕማም ቲቢ ዝምልከት ሕቶ ወይ ርእይቶ ምስ ዝህልወኩም ንሲስተር ህይወት ትሓትዋ ትኽእሉ ኢኹም ማለት እዩ። ክሳብ ናይ ቴሌፎን ፃውዒት ድመፃና ሲስተር፣ እስከ ምናልባት ቅድሚ ሓደ ኣስታት ሓደ ወርሒ እውን 24 መጋቢት ኣህጉራዊ መዓልቲ ቲቢ ተባሂሉ ብደረጃ ዓለም ይዝከር እዩ እሞ፣ ዋላ እኳ ዓመት ሙሉእ ከተካይዶ ዝግባኣካ ፃዕሪ እንተኾነ፣ ኣብ ሓንቲ መዓልቲ ብደረጃ ዓለም ኣህጉራዊ መዓልቲ ቲቢ ተባሂሉ ክውሰን ምኽኣሉ እንታይ መልእኽቲ እዩ ዘሕልፈልና? ንምንታይ እዩ ከምኡ ተገይሩ ማለት እንታይ እዩ እቲ ዘሕልፈልና መልእኽቲ? ኦኬ። እዋ። እንታይ እዩ? እታ መጋቢት 24 መዓልቲ ቲቢ ከተሸክመና ትኽእል ሓላፍነት ንነፍሲ ወከፍ እንታይ እዩ? እዋ። ንኣብነት ዓሚ እንታይ ትብል ነይራ? እታ ጭርሖ ማዕከናት ዜና ነዚ መልኪቶም ንመራሕቲ ሃገራት ዘዘኻኽር ሜላታት ተጠቒሞም ቀጻሊ ኣቓልቦ ሂቦም ክሰርሑ ኣለዎም እያ ትብል። ሓደ ካብኡ ሕጂ ዝግበር ጎስጓሳት ብሚኒስትሪ ዜና ዝግበር ሓደ ካብኡ ኣወንታዊ ዝኾነ ጎስጓሳት ኣብ ጩራ ጥዕና ድዩ ገለ ዝግበር ሓደ ንዕኡ ኣመልኪትካ ዝግበር መልእኽትታት ዝተሓላለፈሉ ሓደ ኣወንታዊ ነገር እዩ። ብዝያዳ እዚ እንታይ ክኸውን ኣለዎ፣ ብኸመይ ዓይነት ክግምገም ኣለዎ፣ ከምኡ ኸ ከይድ ኣሎ ዴልካ ገምጋማት ኣካይድካ ከዓ እንታይ እያ ትነግረና? ነቲ ዝቕፅል ዘላ ዓመት ዝገበርናዮ ነገር ገምጊምካ ብዝሓሸ መንገዲ ከዓ ንኽንጓዓዝ ይገብረና ማለት እዩ። እንታይ እያ ትብልና? ግዜ ይኸይድ ኣሎ፣ ህይወት ነድሕን ዝብል እዩ ነይሩ። ናይ ሎም ዓመት ድዩ? ናይ ዓሚ። ናይ ዓሚ። ሕጂ እታ ሰዓሲ ጭንቂም ትብል ኣላ፣ ትኸይድ ኣላ። እንታይ ትገብሩ ኣለኹም? እንታይ ትገብር ኣለኻ? እዚ እዩ ከዓ እቲ ሚኒስትሪ ዜና ነቶም መራሕቲ ሃገራት፣ ምክንያቱ ኩሉ ግዜ መራሕቲ ሃገራት ብዓብዪ ደረጃ ብዛዕባ እዚ ሕማማት እዚ ተኣኪቦም ዝዝትይሉ ኩነታት ኣሎ እዩ ብዓለም ለኸ ማለት እዩ። ስለዚ ኣብቲ እዋን እቲ እንታይ እዮም ዝገብሩ? ገምጋማት፣ ዘድሊ ባጀት፣ ዘድሊ ክብፃሕ ዘለዎ ነገራት እውን ይሕንፅፁ እዮም ማለት እዩ። ስለዚ ነቲ ድሓንፀፅኩሞስ ዘክርዎ ማለት ዝዓይነቱ እዩ እቲ መልእኽቲ ናይ ዓሚ ማለት እዩ። ሕጂ ብዛ 2022 ከዓ ህይወት ንምድሓን ወፍሪ ኣብ ቲቢ ንሕይል ዝብል እዩ ነይሩ። ወፍሪ ንሕይል እንታይ ማለት እዩ? ወፍሪ እንድሕር ንብል ኣለና ኮይናስ፣ ወፍሪ ክትብል ከለኻስ ብገንዘብ፣ ብዓይኒ ገንዘብ ኢኻ ትሪኦ መብዛሕትኡ። ግን ሓደ ሰብ ወፍሪ ብሓሳብ፣ ወፍሪ ብምትሕግጋዝ፣ ወፍሪ ብለውሃት ብትፈልጦ ነገር ክትሕግዞ ከለኻ እውን ወፍሪ እዩ። ክእለቱ ከበርክት ከሎ ወፍሪ እዩ። ስለዚ እቲ ወፍሪ ዘለዎ ዓቕሚ ዘለዎ ገንዘብ ብገንዘቡ፣ ብሓሳብ ክሕግዝ ዝኽእል ብሓሳቡ፣ ብጉልበት ክገብር ዝኽእል ብጉልበቱ። ሓደ ሰብ ከም ኣብቲ ሕብረተሰብና እንተሪኢኻዮሲ፣ ናይ ምትሕግጋዝ ባህሪኡ ናይ ብሓቂ ከም ሃገርናስ የለን ክብል ይኽእል። ሓደ ሰብ ከባቢኻ ሓሚሙ ተጓይዩ ካብትን ካብትን መፂኡ፣ ዋላ ጭንቂ ኣሎ፣ ዋላ ይፀግም ገለ፣ ፀገሙ ገዲፉ እዩ ዝተሓባበር። ስለዚ እዚ እውን ሓደ ወፍሪ እዩ። ንዝሓመመ፣ ንዚ ከምዚ ዝኣመሰሉ ክስታይ ንክትገብር እውን ወፍሪ እዩ። ስለዚ እቲ ህይወት ነድሕን ወፍሪ ንግበር ክበሃል ከሎ፣ ወፍሪ ብገንዘብ ብኩሉ ዓይነት ተሓጋጊዝና ነዚ ሕማም እዚ ንምጥፋእ ንረባረብ ማለት እዩ። ፅቡቅ፣ ፅቡቅ። እስከ ሲስተር፣ ምናልባት ንተኸታተልትና እኮ ቴሌፎን ንህብ ዕድል ኣይመስለንን፣ እቲ ግዜ ወዲእና ኢና ባዕልና። እስከ ምናልባት ኣንቶይ ትንክፍ ኣቢልክዮ ነይርክ፣ ንፁር ክኾነሉ ምእንታን ነቲ ሕብረተሰብ ስግኣት ኣሎ። ከምቲ እቲ ዝዓበየ ዕላማ እውን ነቲ ተሓቢኡ ዘሎ ክመፅእ ዘይከኣለ ንምምፃእ እዩ እቲ ቀንዲ ስራሕናን ዕማምናን ኢልክን ነይርክ ኣንቶይ። እሞ እስከ ተለዊጡ ከም ዘሎ ነገራት፣ ኣገባብ ናይ ቀደም ኣተሓኻኽማን ናይ ሎሚ ኣተሓኻኽማን በበይኑ ከም ዘሎ፣ ምስ ምዕባለን ምስ ካልእ ወፍርታትን ተኻይዱ ከም ዝበልክዮ፣ ካልእ ኣገባብ መፂኡ ከም ዘሎ እውን ይጥቀስ እዩ። እሞ እስከ ነዚኣን ኣብ መወዳእታ ከዓ ለበዋ ጌርኪ ክትዓፅው። ኦኬ። ናይ ብሓቂ ፅቡቅ ሕቶ እዩ። እቲ ዘገድስ ከዓ እሱ እዩ። ሕጂ ኣብ ቲቢ ጥራሕ ንዛረብ ኣለና፣ ንዝኾነ ዓይነት ነገር ናይ ተሳትፎ ሕብረተሰብ ኣገዳሲ እዩ። ሕጂ እቲ ርድኢት ናይ ሕብረተሰብ ኣብቲ ናይ ቀደም ዝነበረ ተሓኻኽማን ኣብዚ እዋን ዘሎን ከምቲ ኣገባብ ተፈላለይዎ ዘሎ፣ እቲ ኣፍልጦ እውን ብኡ መጠን ተመሓይሹ ኣሎ ክትብል ትኽእል ኢኻ። ኣብ ናይ ቅድሚ ሕጂ ዝነበረ ንነዊሕ ግዜ ንዓመታት፣ ን2 ዓመት፣ ንዓመትን ፈረቓን ዝወስድ ዝነበረ ሕጂ ብ6 ወርሒ፣ 8 ወርሒ ነይሩ። ካብ መጀመርያ ክጅመር ከሎ ካብ 1996 ጀሚርና፣ ካብ 8 ወርሒ፣ 6 ወርሒ፣ 4 ወርሒ። እታ 4 ወርሒ ኣይበፃሕናያን ገና፣ ብሕጂ ክንበፅሓ ዘላታ እያ። ግን ኣብ ክንዲ 2 ዓመት ብ6 ወርሒ ምክትታል ዘለዎ፣ ውሒጥዎን ኣይውሒጥዎን ዘረጋግፅ፣ ተዋሒጡ እቲ መድሃኒት፣ መድሃኒት ተተዋሒጡ ኣብ ውሽጢ ኣካላቱ ሰሪሑ ዶ ኣይሰርሕን ዝበሃል ከዓ ተመሓይሹ ዶ ኣይተመሓይሸን እንዳበልካ ምክትታል ይግበረሉ። ኣብ መጨረሻ ከዓ ይግምገም። ስለዚ ሓደ እውን ድሕር ጠፊኡ ከዓ ብመስርሕ ካብታ ቦትኡ ኣምፂእካ ከም ዝውድእ ኢኻ ትገብሮ ማለት እዩ። ስለዚ እቲ ናይ ቅድሚ ሕጂ ከምዚ ዓይነት ኣገባብ ኣይነበሮን። ወላ መከላኸሊ ወይ ከዓ መከላኸሊ ዝበሃል ንቆልዑ ድዩ ገለ ቲቢ ንዝሓመመ ዝበሃል እውን ኣይነበሮን። እቲ መድሃኒት ነፃ፣ እቲ መድሃኒት እውን ካብቲ ናይ ቅድሚ ዝነበረ ዝነፀረ፣ እቲ መነፀሪ መሳርሒታት ከዓ እቲ ዝሓሸ፣ ኣብ ክንዲ ብ3 መዓልቲ ብ2 ሰዓት ዝውሰድ እዩ ኮይኑ ዘሎ ማለት እዩ። ስለዚ ምስኡ ሕጂ ኣብቲ ኣፍልጦ ናይቲ ሕብረተሰብና ምናልባት ኣብ ገለገለ ድኽመታት ወላ ኣፍልጦ ይሃሉ ኣብ ትግባረ ገለገለ ፀገማት ክረአ ይከኣል እዩ። ነዚታት ኣተኲርካ ኢኻ ቅድም ከመይ ነይሩ፣ ሕጂ ከመይ ነይሩ። ቅድሚ ሕጂ ኣብ ሓደ ቦታ ተኣኪብካ ወላ ሓንቲ ምቁፅፃር ዝበሃሉ ስለ ዘይነበሮ፣ እዚ እውን ውፅኢታዊ ስለ ዘይነበረ ብምንታይ ተቐይሩ? ዝኾነ ሰብ ኣብ ገዝኡ ኮይኑ ወሲዱ መድሃኒቱ ምክትታል ተገይሩሉ ክሓዊ ከም ዝኽእል ተረጋጊፁ። ዝኾነ ዓይነት ካብ ሓደ ኣገባብ ናብቲ ሓደ ኣገባብ ክትከይድ ከለኻ እንታይ እዩ መነፀሪ ወይ ከዓ መፅናዕቲ ተገይሩሉ ድሕሪ መፅናዕቲ ናብቲ ዝሓሸ ኣገባብ ትኸይድ ማለት እዩ። ስለዚ ከምዚ ስለ ዝኾነ ብከምዚ ዓይነት ከዓኒ ይኸይድ ኣሎ። እቲ ቀደም ዝነበረን ሕጅን ኣዝዩ በበይኑ ብቴክኖሎጂ ዓለም እናማዕበለት ትኸይድ፣ ብሓፂር ግዜ ብዝሓሸ መድሃኒታት እናተገብረ ይኸይድ ስለ ዘሎ ናይ ብሓቂ ነዚታት እቲ ኣፍልጦ ሕብረተሰብና ካብቲ ዝተርፈና ሓፍ ንኽብል። ሕጂ ኣብ ባህላዊ ሕክምና ብዙሓት ይኸዱ ኣለዉ፣ ብዛዕባ እዚ ቆፅሊ መፅኢ ጥቀመሉ ኢልካ ዝዛረብ ኣይትኽእልና። ከምታ ናይ መጀመርያ ሕጂ ናይ ተለዊጡ እዩ፣ ተነቃዓት። ተለዊጡ እዩ። ገለ ገለ ኣይተርፉናን ማለት ግን ኣይኮነን። ኣይኮነን። ስለዚ እቶም ዝተርፉ ዘለዉ እንታይ ኮይኖም እዮም? እታ ሕቶ ትመፅእ። እንታይ ኮይኖም? ኣይተረድኦምን ድዩ ኮይኑ? ከነረድእ። እቲ ርሒቕዎም ድዩ ቦታ? ንቐርቦም እዩ ክኸውን ዘለዎ ማለት እዩ። ብዘለካ ብዓቕምኻ ብኸመይ ዓይነት ተካይዶ ነዚታት ኢኻ ክትብል ዘለካ ማለት እዩ። ስለዚ እቲ መድሃኒት እውን ብነፃ እዩ ዝዕደል፣ ኩሉ እቲ ኣገልግሎት ሕክምና ብነፃ እዩ። መድሃኒት ነፃ እዩ፣ እቲ መርመራ እውን ብነፃ እዩ። እቲ ዝሓሸ ቴክኖሎጂ ንብሎ ብነፃ እዩ። ስለዚ ነፃ ዝኾነ ነዚ ነፃ ሲ ነዚ ነፃ ዕድል ሲ ክንጥቀመሉ ክንክእል ኣለና እዩ እቲ መልእኽትና። ፀጋ ኣለካ ኣብቲ ከባቢኻ እሞ ፀጋታትና ንጠቐመሉ። ንጠቐመሉ። ኣብ ከባቢና ኣሎ፣ ናብ ካልእ ኣይንኸይድ እዩ እቲ ታሽሙታት። ንኣብነት ከም ባህሊ ዝኾነ ሰብ እንድሕር ሓሚሙ እዚ ናብ ፋርማሲ ተጓይኻ ምኻድ፣ ናብ ካልእ ሎሚ ብሓደ ሓኪም ፅባሕ ናብቲ ሓደ ሓኪም እቲ ሓደ ከይተወደአ እቲ ሓደ ምንም ምትእስሳር ዘይብሉ ሓደ ሓድሽ ናብቲ ሓደ ናብቲ ሓደ እናበልካ ካብ ምኻድ ኣብታ ትግባኣካ ትካል ጥዕና እንተኸይድካ መስርሕ ሒዝካ ስጋዕ ላዕሊ እውን እቲ ዝሰለጠን ዝቐለለን እዩ ዝኸውን። ተፀቢኻ ለይቲ መፂኻ ገለታት ከይመፅእ መታን ኣብ ከምዚታት ቀልጢፍካ ናብ ትካል ጥዕና ከይድካ ነቲ መሰጋገሪ ዝኾነ ወረቐት ሒዝካ መፂኻ ዝቐለለ እዩ ዝኸውን። ስለዚ እዚ እንታይ እዩ? ነቲ ኣፍልጦ ሕብረተሰብና ምዕባይ ርብርብ ከድልየና እዩ ማለት እዩ። ፅቡቕ። መወዳእታ ለበዋታት እንተ ደኣ ኣለና ኮይኑ ሲስተር? መወዳእታ እታ ለበዋ እንታይ እየ ዝብላ? ሚኒስትሪ ዜና ከምታ ዓሚ ዝተባህለትኩም እቲ ዘሎ ናይ ጎስጓሳት እንታይ ጌርኩም ገምገምኩም ክትገብሩ፣ ኩሉ ግዜ ከዓ ብዛዕባ እዚ ሕማማት እዚ ብሓፈሽኡ ኩሉ እቲ ዝግበር ዘሎ ከምኡ ንክቐፅል ክስታ ክገብር ይደሊ። ካልእ እቲ ተሳትፎ ሕብረተሰብን ውህደት ናይ ምስቲ ከባቢኡን ክሕይል ከም ዘለዎ እየ ክገልፅ ዝኽእል። ሕጂ ኩሉ ሰብ ከዓ ዝተዋህቦ ሓበሬታ ብግቡእ ክትግብር፣ እታ ዝተዋህበካ ብግቡእ ክትግብር እንተ ኮይንካ እስኻ ተፈሊጥካዮ ከዓ ንኻልእ ኣሰጋግራ። እታ ኢንቨስት ንብላ ወይ ከዓ እታ እንታይ ወፍሪ ንብላ፣ እሳ ፈሊጥካ ኣፍልጥ ሓግዝ ትብል እታ ወፍሪ ናይዛ ዓመት እዚኣ። እታ ወፍርናስ ከነሐይላ ብገንዘብ ድዩ ብገለ ከነሐይል ክንክእል ኣለና ማለት እዩ። ስለዚ እዚ ብሕብረት ናይ ኩሉ ዝግታእ ስለ ዝኾነ ንሚኒስትሪ ጥዕና ዝግደፍ ኣይኮነን። እሱ ጥራሕ እየ ክብል ዝኽእል። የቐንየለይ። ፅቡቕ። ሕራይ ሲስተር ህይወት ንጉሰ፣ ሚኒስትር ጥዕና፣ ሓላፊት ምቁፅፃር ሕማም ቲቢ፣ ስለቲ ዝሃብክና ሞያዊ ምኽርን ሓበሬታን ደጊመ ብሽም መሳርሕተይን ተኸታተልቲ ናይዚ መደብ እዚ ነመስግነኪ። ኣብ ካልእ እዋን ብኻልእ ትሕዝቶ ክንራኸብ ተስፋ ይገብር። ርሑስ በዓል። የቐንየለይ። ኣሜን። የቐንየለይ ኣነ እውን። Thank you። ዝኸበርኩም ተኸታተልቲ፣ ወትሩ ብሰዓት እዚ ብምትሕብባር ሚኒስትሪ ዜናን ሚኒስትሪ ጥዕናን ዝዳሎ መደብ ዶክተራት ኣብ ስቱድዮ ክትከታተሉ ጸኒሕኩም። ንሎሚ ዘዳለናዮ ትሕዝቶ ብዚ ተዛዚሙ ኣሎ። ዝመጽእ ሰሙን ብኻልእ ትሕዝቶ ምስ ካልእ በዓል ሞያ ክንራኸብ ኢና። ስለ ምክትታልኩም ኣዚና ነመስግን። ደጊምና ርሑስ በዓል ዒድ ኣልፈጥር ክንብል ንፈቱ። ሰናይ መዓልቲ።